በአባላት ህዝባዊ ርክባት ፖሊስ ኤርትራ ዝዳሎ ድምጺ ፖሊስ ኤርትራ እዩ እዚ ድምጽ ፖሊስ ኤርትራ እዩ እዚ ድምጽ ፖሊስ ኤርትራ እዩ حكينا هنكس إلى الوطن حزب البوليس سلام وصفير حكينا هنكس إلى الوطن حزب البوليس ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ أبرحكم قربان بمخان مدوات دمس بوليس إرترا أمكتات ركبو كبران سمعتنا كما يتغنيو دمسهم دمس بوليس بمهنيات بعد مسكال نملا حسب إرترا روحس بعد بخونا له ناتمنيت نلومون كموترو نعكم سمعتنا يمهرون يحبرون زبالتهم مدوات والدة أبسعتا ترخي والله نزي نفرق ساعات تسنح مدوات بوغان موهادن تكنيكن مساهم نتسنح أبي الأبراهامن شيشاية مولسونينا سنة مكتان نابلكو مسمر ناب أنباب زينا خبر السلام تاي يقدم نلومي استدالوه ناي وشت هاجرنان ناي وطان زيناتات بوليزن ببولكم إرمياس أصفها نابزرزرو بوليس إرترا أمبل إسرانكتن عمتاو أخيبا ودو حالفت بوليس مبرا أفريقا إيابكو تساتيفو أزازي بوليس إرترا كولونيل محارت سقاي أبتي بعلت 17 مسكرم كل تشحن إسران استخير عمتاو أخيبا ودو حالفتي بوليس مبرا أفريقا تساتيفو أبتي بمانزاوي فيرتشوال أقباب استخير أخيبا حموشت متنعتاوي صحفاتن حموشت نايستفالا لي أكالات سبساواتن قريبو من زت تخير اللومن أب استخير زت مركز بمقبار دما 14 وسانيتاتن لبواتاتن بمحلاف اتني حد معلت أخيبا خزازم كله أقدمو نايستفالا لي كوميتيتاتن حالفتي أبيات صحفات انتربول ناي أبال هاجراتن بتمساسال أقواب تخيريهم ودو حالفتي بوليس مبرا أفريقا 14 هاجرات مالت بوروندي كومورس جيبوتي إرترا إثيوبيا ديمقراطية ريبوبليك كونغو كينيا رواندا سيشيلس صوماليا دبوب سودان تنزانيا اوغندا يترنف التأخيبا بناي كبري قاشا منيستر وشت أو قدات تنزانيا بزهبو ناي مخفت قال كخفت كله وانا صحافي انتربول مستر جيرغن ستوك مدر أغريبو أب متفاق جنزب منغستي توافيرات انها ترترتي تقيدا أبزوبا قاشباركان وزوبا منصرا أم متفاق جنزب منغستي توافيرات انحت إلسا دباسي حدوكو استوالت ترترتي أب تحت قيد 5 أتوات مدبر بوليس منصرا حبيرون ترترتي ناي حساب بعلت مويا فاينانس منيستر حرشان وزوا منصرا خوينا سرحا بزا سكما حلافنت انجيتن لاخان بمغرات استقبلتو جنزب بحقاوي أقباب ناب كفلي تريجيري أتاو خدقورو زقبا أول قوي ربحاتاتا خطو علوم تنحيو اتي مدبر بوليس وسيقو حبيرون تخصاصيت كاب كل تشحن 15 كساب كل تشحن إسران أبزولا عمتات نايزة طافاتو جنزب بزحي 121 شحن 64 نقفة وينو أول قوي محفوظات أتون زنبرت جنزب نموغل باب نقل خبطهم بسلسة قدحات استدالو حقاوي سندات منستري فاينانس بمتميان كتتالل متنحا نسندات مزقم مرمرام مركز جبرة حبريتا بوليس منصورة أنتسيروم ترترتي إز استتغسب بزح جنزب كتتافع الدل زفتر الله لحلوح من قصار حلفتا مخانو زحبره مدبر بوليس منصورة أببينو صفحتات تمديبهم زنطفو سراحتنياتات منغستي يغنو والكاتكالات نتي بحلاف النز مرحو سراح بعتوب ككاتاتولون نبلشونا بايتا زفتر كونت كي كسات كتنقوهم تلابيهم عمد زفتصمو تقيدهم أما حوار قبل علينا أمرو تسجم زلوا قال إسران 4 عمد زفت سمة ترطاري كم استغيله مدبر بوليس جيندا حبيرهم
ተጠርጣሪ 53 ዝዕድሚዩ መንግስቲ ኣብ ትንሱእ ተወልደ መድን ኮይኑ ኣብ ማሕበር ዝርከብ መንበር ቤት ግዳይ ብምኻድ ወለዳ ንስራሕ ከም ዝወፈሩን ንበይና ከም ዘላን ኣረጋጊጹ ክብረ ንጽህና ከም ዝደፈራ ተፈሊጡ ወለዲ ብዛዕባ እዚ ፍጻምን ፖሊስ ኣብ ዝሃቦ ሓበሬታ ጓሎም ብዘለዋ ስነ ኣእምሮዊ ሕማም ዘጋጠማ ጸገም ከይሓበረቶም ከም ጸንሐትን ሓሚማን ሕክምና ድሕሪ ምውሳዶም ዝተኻየደላ ሕክምናዊ መርመራኻ ጥንሲ ከም ዘለዋ ብሓካይም ምሕባሮም ገሊጾም ኣብ ካልእ ዜና ዓመት 27 ዝዕድሚዩ እስማዒል ኣድም መሐመድን 19 ዝዕድሚዩ ኢብራሂም ሐመድ ኢብራሂምን ዝተባሃሉ ተቐማጦ ኣፍዓበት ንሓንቲ ሕሙም ክትበጽሕ ኣብ ሰዓታት ምሸት ናብ መንበር ቤተሰባ ትጓዓዝ ንዝነበረት ጓል 18 ዓመት ኣብ መንገዲ ጸኒሖም ብምፍራሕ ብሓይሊ ከም ዝዓመጽዋ ካብ መደበር ፖሊስ ኣፍዓበት ዝበጽሐና ጸብጻብ ሓቢሩ ዓመጽ ምፍጻም ኣብ ልዕሊ ግዳያት ኣእምራውን ኣካላውን ሳዕቤናት ዝኸትልን ብሕጊ ዘቐጽዕን ገበን ብምዃኑ ፈጸምቲ እዚ ገበናዊ ተግባር ክቁጠቡ ወለድኻ ንደቆም ዓመጽ ከየጋጥመን ብዛዕባ ክገብሮ ዘለዎን ጥንቃቐታት ከስተምሩን ከም ዝግባእ ኣባላት ፖሊስ ኣዘኻኺሮም እዚ ድምፂ ፖሊስ ኤርትራዩ ኣብ ሃገራት ናይጀርያ ዱባይን ሕቡራት መንግስታት ኣሜሪካን ዝተፈጸሙ ዜናታት ፖሊስ ድሕርዛ መሰጋገሪት ሙዚቃ ሒዘልኩም ክቐርበ ሰናይ ምክትታል ብምጥፋእ 2.3 ሚልዮን ዩሮ ዝኽሰሱ ይተሓዙ ፖሊስ ናይጀርያ ምስ ሸመታ መከላኸሊ ናውቲ ኮቪድ-19 ብዝተኣሳሰር ጉዳይ ምጥፋእ 2.3 ሚልዮን ዩሮ ንዝኽሰሱ 41-50 ዝዕድሚዮም ክልተ ሰባት መሓዞም ገሊጾም እቲ ብፖሊስ ተዋህበ መግለጺ ከም ዘብርሆ ቶም ክሱሳት ኣባላት ዝተራቐቐ ገበናዊ ጉጅለ ክነሶም ሰራሕተኛታት መከላኸሊ ኮሮና ቫይረስ ዘፍሪ ሆላንዳዊ ኩባንያ መሲሎም እዮም ዝንቀሳቐሱ ነይሮም ኣብቲ ሃገር ብዝርከብ ሓደ ትካል ንዝተጠልበ ናውቲ መከላኸለቲ ሕማም ከቕርቡ ተሰሚዖም ድማዮም ነቲ ናይ ምድንጋርን ቅጥፈትን ተግባር ፈጺሞሞ ንሳቶም ነቲ ዝተደለየ ኣቑሑ ዘቕርቡ ናይ ሓቂ ወኪላት ናይቲ ኣፍራይ ኩባንያ ንምምሳል ቅዳሕ መርበብ ሓበሬቱን ኣብ ናይጀርያ ዝርከብ ሕሳብ ባንኩን ተጠቒሞም ዘይሕጋዊ ምስጋር ገንዘብ ከካይዱ ፈቲኖምን ነይሮም እዮም ሰመዚ ፖሊስ ናይጀርያ ከም ዝብሎ ቮን ሃን ዝስሙ ወኪል ናይቲ ጠላቢ ትካል ሻቕሎት ሓዲሮ ናብ ቤት ጽሕፈት ናይቲ ኩባንያ ብምኻድ ምኽንያት መደንጎይቲ ዝጠለቦ ኣቑሑ ምስ ሓተተዩ እቲ ጉዳይ ሸፈጥ ከም ዘሎ ክቃልዓ ኪኢሉ እቲ ክዕደግ ዝተሓስበ ኣቑሑ ዋጋኡ ልዕሊ 14 ሚልዮን ዩሮ ከም ዝግመትን እቶም ክሱሳት ኣብ ርእስቲ ድሓር ዘሰዓበሎም 1.5 ሚልዮን ዩሮ ናይ 880,000 ዩሮ ዕርቡን እውን ተቐቢሎም ምንባሮም እንካ ተፈሊጡሎ ፖሊስ ዱባይ 1 ሚልዮን ደርሃም ዝምዝዑ ጉጅለ ሰረቕቲ ይቕይድ ኣብ ዱባይ ምስ ሓደ ናይ ኢራን ዜግነት ዘሎ ነጋዳይ ናይ ሓሶት ንግዳዊ ስምምዕ ብምፍጣር 1 ሚልዮን ደርሃም ዘሚቶም ክስወሩ ዝፈተኑ ሓደ ባሕሬናውን ሓደ ማውሪታናውን ኣብ ትሕቲ ቁፅፅር ፖሊስ ምውዓሎም ተፈሊጡ ጥርጥራት ንግዳይ ናብ መጻወድኦም ንምእታው ብዝኣለሞ ውዕል መሰረት እቲ ነጋዳይ 1 ሚልዮን ደርሃም ብጥረ ገንዘብ ኣብ ኢዶም ክኸፍሎም ዝተረፈ 1.87 ሚልዮን ደርሃም ድማ ናብ ሕሳቦም ክሰጋገረሎም ተሰሚዖም ምንባሮም ዝሓበሩ ሰመዚ ፖሊስ ዱባይ እቲ ነጋዳይ ዝተባሃሎ መጠን ገንዘብ ኣብ ቦርሱ ሒዙ ኣብ ዝመጻሉ ህሞት ሓደ ናይ ጸጥታ ክዳን ዝለበሰ ጸሊም ኣፍሪቃዊ መንዚዕዎም ከም ተሰወረ ፖሊስ ካብ ቃልቲ ነጋዳይ ዝረኸቦ ሓበሬታ ምርኩስ ብምግባር ሓቢሩ ጥርጥራት ነቲ ዝምታምስ ኣብ ቱርኪ ዝርከብ ካልእ ተጠርጣሪ ብምዃን ካብ ነዊሕ እዋናት ሒዞም ወጢኖሞ ዝነበሩ እኳ እንተኾነ ፖሊስ ኣብ ውሽጢ 24 ሰዓታት ንጥርጥራት ክሕዝን ብጎነፅ ዝተሰርቀ ገንዘብ ከምልስን ብምኽኣሉ ግን መደቦም ሙሉእ ብምሉእ ክፈሽል ከም ዝኽኣለ እዩ ዝሕበር ተጠርጠርቲ ን22 መስከረም 2020 ፍርዶም ክቕበሉ ኣብ ቤት ፍርዲ ቆፀራ ተታሒዙሎም ከም ዘሎ ፖሊስ ዱባይ ኣነፂሩሎ ናይ መወዳእታ ዜና ንኽልተ ትሕቲ ዕድመ ኣሓድ ዝዓመፁ ጥርጥራት ተቐይዶም ኣብ ሕቡራት መንግስታት ኣሜሪካ ከተማ ከነር ሎዊሲያና ኣብ 30ታት ዕድመ ዝርከቡ 3 ኣሕዋት ኣብ ልዕሊ 2 ኣሓት ዓመት ፈጺሞም ድሕሪ ምስዋሮም ብምክትታል ፖሊስ ታ ከተማ ኣብ ትሕቲ ቀይዲ ከም ዝኣተዉ ተፈሊጡ እዞም ንጓል 10 ዓመት ቆልዓ ዝተጋሰሱ ደቂ 35 ዓመት ራወልን ዊልመር ፓዝ ፐረዝን ዝተባሃሉ መናቱ ኣብ መስርሕ መርመራ ተገራጫዊ ዝኾነ ቃል እኳ እንተሃቡ ብቐዳማይ ደረጃ ዓመት ትሕቲ 13 ዓመት ክሲ ተመስሪቱሎም ከም ዘሎ እዩ ቤት ፍርዲ ተሃገር ዝገልጽ ዘሎ
እዚ እናኾነ ከሎ ንጓል 15 ዓመት ሓፍታ ዝተጋሰሰ ወዲ 31 ዓመት ሓዎም ኢልደር ፓስፐረስ ግን ኣብ ግዚኡ ክቕየት ስለ ዘይከኣለ ኣብ ምትሓዙ ህዝቢ ክተሓበሩን ከም ዝግባእ ፖሊስ ከተማ ከነር ሌተናል ሚካኤል ኩኒንግሃም ንሰመዚ ኒውዮርክ ሓቢሩ ኢልደር ምናልባት እውን ካብቲ ሃገር ወፂኡ ኸውን ከም ዝኽእል እዩ ሌተናል ኩኒንግሃም ዝገልጽ እዞም ዜጋታት ሆንዱራስ ዝኾኑ ጥርጡራት ብዘይሕጋዊ ኣገባብ ናብ ሕቡራት መንግስታት ኣሜሪካ ብምእታው ዝቕመጡ ዝነበሩን ኣዕሩኽ ናይተን ግዳይ ጾታዊ ዓመፅ ዝኾነ ኣሓት ከም ዝኾኑ ክረጋገጽ እንከሎ ሰላማውያን ሰባት ተመሲሎም ብዘይ ዝኾነ ፀገም ናብቲ ገዛ ድሕሪ ምእታዎም እዮም ኣብ ልዕሊየን ጾታዊ ዓመፅ ፈጺሞም ገንዘብ ክወስዱ ሓቂኖም ከም ዝነበሩ እውን ፖሊስ እታ ከተማ ወሲኹ ሓቢሩ ዜናታት ፖሊስ ዛዚምና ኣለና ተዳልዮም ዘለዉ ዝተፈላለዩ መደባት ድምፂ ፖሊስ ክትከታተሉ ብኣኽብሮት ዕድም ሰላም ክቡራት ሰማዕትና ኣብ መደብ ምክልኻል ገበን ክብርታት ህይወት ኣለዎም ዝብል ኣርእስቲ ዝሓዘለ ብኣባል ምድላው መጽሔት ህዝብን ፖሊስን ተስፋ ያዕቆባይ ዝተዳለወ ጽሑፍ ሓበን የማነ ከተቕርበና እያ ክብርታት ህይወት ኣለዎም ንእስነት ዕዳዩ ዝብል ኣባህላ ነቶም ግዚኦም ካብ ስራሕ ወጻኢ ኣወልፍን ካልኦት ሕማቕ ልምድታትን ዘጥፍእዎ መንእሰያት እዩ ዝውክል ግዜኻ ገንዘብካ ክብርታትካ ምስ ጓሕጓሕካ ንእስነት ዕዳዩ ብዝብል ምስምስ ንኣሉታዊ ባህርያትካ ክሽፍኖ ቁብል ኣይኮነን ንእስነት ትመሃረሉን ተፍርየሉን ኣገዳስ ዕድመ ወዲ ሰብ እዩ ኤርትራዊ መንእሰይ ድማ በዚ ጸኒሕ ብሂል ወለዲ ክዳናገር ዘይኮነ በቲ ዝሕብን ድሕረ ባይታ መንእሰያት ሃገሩ ተማእዚንዩ ጉዕዞ ህይወቱ ክመርሕ ዝግባእ ሓደ ወላዲ ውላዱ ግዳይ ኣወለፍቲ ነገራት እንተኾይኑ ኣብ ክንዲ ንምእራሙ ዝብገስ ንእስነት ዕዳዩ ብምባል ዕሽሽ ዝብሎን ደቂሱ ዝሓድርን እንተኾይኑ ኣብ መወዳእታ ዝዘርኦዩ ክዓጽድ እቲ ዓጺዱ ኣኺዱ ዝረኽቦ ምህርቲ ድማ ውላዱ ዕሉል ሰራቂ ግዙእ መስተ ሓሽሽን ካልኦት ኣወለፍቲ ነገራትን ዓማጺ ህኩይ ኮታ ኣሎ ዝበሃል ዓይነት ገበን ክሳብ ቅትለት ንኽፍጽም ድሕር ዘይብል እዩ ዝኸውን ውህሉል ውፅኢት ናይ ከምዚ ዝኣመሰለ ዘይእርሙ ውላድ ድማ ንስድራ ቤት ንሕብረተሰብን ሃገርን ጎዳእ እዩ ኣብ ሃገርና ወላኳ ዝጋነና ይኹን ኣብ ገለገለ ጉጉያት መንእሰያት ተጠቃምነት ሓሽሽ ሓሓሊፉ ይረአዩ ተጠቀምቱ ድማ ሳዕቤናቱ ከይጋናዘቡ ብፀቕጢ መዛኑ ተደሪኾም ከም ልኽዎ ይጅምሩ እቶም ዘይተኣደነ ኣታዊ ካብ መሸጣን ድለላን ሓሽሽ ዝረኽቡ ድማ ተጠቀምቲ ንኽበዝሑ ዓብ ተራ ኣለዎም ንኣብነት ኣብዚ እዋን እዚ ብምኽንያት ኮቪድ-19 ባራት ወይ መዘናግዒ ማእከላት ተዓፂና ኣለዋ በአንጻሩ ድማ ብገለ ሓላፍነት ዝጎደሎም ሰባት ዝተኸፍታ ሲግሬቶታት ኣልኮላዊ መስተ ኣምሻት ተዋፊረን ይርከባ እዘን ዘይሕጋውያን ትካላት እዚአን ስነ ምግባር መንእሰያት ኣብ ምዕናው ዓብ ኣበርክቶ ኣለወን ምስ ኣልኮላዊ መስተ ኣሰኔን ሹሻይ እንግዳ እቲ ዓሚል ክሳብ ብወልፊ ዝማረኽ ነቲ ሹሻ ብሰሓቢ ነገራት ኣቃሚመን የዳልውኦ ጸኒሐን ድማ ኣእምሮ ናይቲ ሰምስ ተቋጻጸራ በሓሽሽ ኣቃሚመን ዕሱብ ወልፊ ከም ዝኸውን ይገብርኦ እዞም ሕጂ ኣብ ምጅማር ሓሽሽ ዝርከቡ ዘለው ድማ ካብቶም ብሰንኪ ሓሽሽ ኣብ ኣዝዩ ሕማቕ ህይወት ዝወድቁ ሰባት ክመሃሩ ይግባእ ብፍላይ ኣብ ሃገርና በቐረባ ኣብነት ክኾኑና ዝኽእሉ ኣይሰኣኑን እዮም ብሰንኪ ስዲ ዲሞክራሲ ገለ ዝማዕበለ ሃገራት ኣእምሮኦም ስሒቶም ዝመፁ ኣብ ማርቻቤዲ ጎደናታት ኣስመራ ተደርብዮም ንሪኦም ኣለዉ ተጠቀምቲ ሓሽሽ ዜሮ ተጻዋርነት ኣብ ጥዕና ኣለዎም ጸረ ተህዋስያን ማለት አንቲቦዲ ኣካላቶም ድኹማት ስለ ዝኾኑ ንዝኾነ ሕማም ብፍላይ ድማ ሳምቦ ጸላም ከብዲ መንሽሮ ኣእምሮ ምስሓትን ካልእን ከም ዝቃልዑ ንሳዕቤናት ሓሽሽ ዘጽንዑ ክኢላታት ይገልጹ ሓሽሽ
ኣወላፍ ዕፅዋት ስለ ዝኾነ ተጠቀምቱ ካብ ዘምጾ ኣምጽኦም ክትቀሙ ስለ ዝደልዩ ንገንዘብ ክብሉ ዓበይቲ ገበናት ይፍጽሙ እዘን ሰዕባ ክልተ ኣብነታት ድማ ነዝተጠቕሰ ሓቂ ዘርዳየን ካብ ሃገረ ጀርመን ብሰንኪ ሓሽሽ ተሰይጉ ዝመጸ ሳሙኤል ሃብተ ዝተባህለ ወዲ 39 ዓመት መንእሰይ ዝለመዶ ሓሽሽ ኣብ ኣስመራ ምሳኣነ ልክዕ ከምዞም ኣብ ጎደና እንሪኦም ናይ ኣእምሮ ጥዕና ዝጎደሎም ይኾይኑ እዚ ብኢንጂነር ንኽምረቕ ወለዱ ዘምሃርዎ መንእሰይ ወለዱ ናይ ሓደ ወርሒ ደሞዝ ከይተዓሙሉ እዩ ሓሽሽ ለሚዱ እዚ ውሉፍ ሓሽሽ ብዛዕባ ቀትለትን ኣነወርትን ገበናት እዩ ዕላላቱ $1 ወሲሎም ዘይፈልጥ እንዳሓዋብኡ ድማ ጸገም ረኺቦም ብኤርትራዊ ኽብርታት ተማእዚዞም ነቲ ስድርኡን መንግስቲ ጀርመንን ዘይጸርዎ ክጸርዎ ዝከኣሎም ገይሮም ካልኣይ ኣብነት ኣብ ዝቀረበ እዋን ምዃኑ እዩ ሓደ ኤርትራዊ ነታ ሲሚንቶ እንዳማታ ወልዊላ ኣብ ሽወለን ዘዕበየት ተወላዲቱ መግዚእ ሓሽሽ ዝኸውን ገንዘብ ምስኣነ ብጋዝ ቀቃጽላ ብምሕሳብ ጋዝ ፈኒላ እንተኾነ ግን ክርቢት ከይሸርጠጠን ከሎ ረዳእ ረኺባ ወላ እኳ ካብ ምቅጻልቲ ድሓን እቲ ጋዝ ኣብ ጥዕና ዘስዓበላ ጸገም ቀሊል ኣይነበረን እዚ ከም ኣብነት ዝቐረበ እምበር ተጠቀምቲ ሓሽሽ ዝፍጽምዎ ገበናት እዚልካ ዝጽብጸብ ኣይኮነን ክብርታትና ኣዝዩ ዝሕብን ጥራይ ዘይኮነ ሞዴል ናይዞም ኣብዛ ፕላኔት እንነብር እዩ እንተተባህለ ምግናን ኣይኮነን ክብርታት ህይወት ኣለዎም እንተኾስኪስናዮምን ተኸነኺናዮምን ይነብሩ እዮም ሸለል እንተይልናዮም ድማ ይሞቱ እዞም ከም ኣብነት ዝገለጽናዮም ዜጋታት ከዓ ኣብተን ክብርታተን ዝቐተለ ሃገራት ዝነብሩ እዮም በዚ ኣጋጣሚ ወለዲ መምሃራን ማሕበራት መምሕዳራትን ካልኦትን ሳዕቤናት ሓሽሽ ኣዝዩ ሓደገኛ ስለ ዝኾነ ሓሽሽ ክሸጡ ክድልሉ ክጥቀሙን ክተሓባበሩን ዝረኸብናዮም ብዘይ ወዓል ሕደር ኣብ ከባቢና ዝርከብ ነቆጣ ወይ መደበር ፖሊስ ክንሕብር ይግባእ መንእሰያት ድማ ሳዕቤን ሓሽሽ ዕብዳን ገበን ዕንወት ቁጠባን ሞትን ከም ዝኾነ ተገንዚብና ካብ ምጥቃሙ ክንቁጠብ ይግባእ ካብ ምክልኻል ገበን ከይወፃና ምስ ኣብ ምትላል ዝተዋፈረ መምህርን ዝተታለሉ ጉዳያትን ዝተኻየደ ቃለ መጠይቕ ኤርሜስ ኣስፋ ኣዳሊወሎ ንከታተል ኣታለልቲ ጉርሃት ሰባት ኣጽኒዖምን መዝሚዞምን ብዝተፈላለዩ ሜላታት ንሰባት ኣእሚኖም ገንዘብን ንብረትን ከም ዝወስዱ ሰነዳት መደበራት ፖሊስ ይሕብሩ ኣብ ቤት ትምህርቲ ካልኣይ ደረጃ ሓላይ ኣስመራ መምህር ተመዲቡ ክሰርሕ ጸንሐ ተኽለ ብርሃን ገብረመድህን ኣብርሃም ብምትላል ተጠርጢሩ ኣብ ካልኣይ መደበር ፖሊስ ድሕሪ ምቕያዱ ጉዳዩ ተጻሪዩ ናብ ቤት ጽሕፈት ኣኽባር ሕጊ ከም ዝተላእከ ኣብ ዜና ፖሊስ ተፈኒዩ ምንባሩ ዝዝከር እዩ ተጠርጣሪ ተኽለ ብርሃን ብቁማር ምጽዋት ተኸሲሱ ኣብ ካልኣይ መደበር ተቐይዱ ኣብ ዝነበረሉ እዋን ምስ መርጌታ ኣማኑኤል መሓሪ ብርሃነ ዝተባህለ ካልእ ቅዩድ ሌላ ከም ዝመስረተን መቕጽዓቱ ወዲዩ ካብቲ መደበር ፖሊስ ምስ ወፀ ድማ ንፈለጥትን ስድራ ቤትን ኣማኑኤል ብምትላል ገንዘብ ከም ዝተቐበለዩ ጥርዓን ቀሪቡሉ ዘሎ ብዛዕባ እዚ ነቲ ጉዳይ ዘጻሪ ዘሎ መርማሪ ሃብተ ማርያም ኣብርሃም ገብረሃልና እዩ ተኸሳሲ ተኽለ ብርሃን ገብረመድህን ወር 1219 ብቁማር ተኸሲሱ ብዝኸላይ መደበር ተኣሲሩ ነይሩ ከሳሲ ኮይኑ ቀሪቡ ዘሎ መርጌታ ኣማኑኤል መሓሪ ድማ ብዘይሕጋዊ ንግዲ ተኸሲሱ ብተመሳሳሊ ኣብ ሓደ ቤት ማእሰርቲ ብሓደ ካሜራ ነይሮም እዚ ዝፈጠሮ ጽቡቕ ሌላ ስለ ዝመስረቱ ክሳብ ኣብ ስድራ ቤት ዝበፅሕ ሌላ ገይሮም ተኸሳሲ ተኽለ ብርሃን ክወፅእ ከሎ ከሳሲ ኣማኑኤል መሓሪ መርጌታ ማለት ንስድራ ቤተይ ንገረለይ ወሓሳብ ዝተባህል ኩሉ ግዜ ተኸታቲሎም እንቲ ጉዳይ ክርእዎ ተኸታቲሎም ክሕብሩኒ ንገረለይ ኢልዎ በዚ ንዝሃቦ ቴሌፎን ተጠቒሙ ንሙሴ ተኽለ ማርያም ዝበሃል ወዲ ሓውን መርጌታ ኣብ ሓደ ዝነብሩ ብሓደ ዝእለዩ ሰባት እዮም ንዕኡ ረኺቡ ምስ መርጌታ ኣማኑኤል መሓሪ ተኣሲረ ነይረ
أنا قداي ودي أوتي له بزخانة تخاتات الليلني أنا دما مستدلكم سأجمع ناس درابيت بينكم بمهلاكم أنا تخاتاتي له قدايو نخوت خسعري له خيدو بدهرزي رخيبون موسى وحسب هاي الفلزلو جنزب ركب على كات وحسنت كاب جنزب سلازخانة جنزب رخب الليلو موسى تخلى مريم مستنشتي مهانو تمهري مهانو بزعز فطس لدي يقولوا مون سدرابيتي كحبريلو سدرابيت حبيرو سدرابيت ون حد أسرع شح أكيبون كم سدول جرم نسمرة بدحر زي تقاساسي موسى حيزون أبتي كال سدرابيت لما صارحتون كاساسي لما مرجتها عنق بحري ويكأني كفالي بمخاد تتأجم نجرمو سوناتون لا مسارحتون أوقات يشدش شحيبو تماساسال رجيت أماني زودن زنبرا سبات أخبرت فقادو كم أون سابيلا استبهلا سبات النخودو كاب خبرش شحن سلسميتن كاب فقادو خلتشحن شمون تميتن كاب سابيلاون شمون تميت وسيدهم إذا جنزب تقبل مني تخصصي زقبله بإذا تقبلهم السون الذي أخله موسى تخلى مريم شحن ميتن وسي كله مهنياتو تجنزب 4 كتن شحيلو 4 كتن شحن جنزب وسيلو كذا ساعات يتسويرو بدحرزي إذا قداي علت 10 سنة ورحي 10 تخلته في وجهي وسلازم ولا مخاط علت أخيلا موسى ناي مرجع ثواني التصبيهم أي وطن بزم مسارة سبعة عليو كابزبل كيدلي وفتي لهم بتازلوا لهم تليفون كرهوي كألون بخالقون دليهم كرهوي كألون بزخانة مسكاباتو تي ملكتنا بكلام يدبر بوليس أغريبهم تي بوليس بمجدو خكاتات الزنيحو زيادة خاتهم سدرابيت مستعفلوت أصل لهم بقصريهم كل اللي وصلوا دخلوا تخاتات لهم نقربوه وين بوليس نحبرو تحبيرهم بدحرزي مرجع ثمانية المحارم سوات أب قدنا رخيب وقت أم قفن قف مسترخبو بزا قداي كأخ كاتاتلوس لتسنها حيزون بوليس حبيرو بمجد بوليس كاتات حيزون أبز قريبو أبز خاء تخصصي نتي تبهيل له 4 كل تنشح كابزم تقصكوهم سبات كابو ملأمكم دوسدون أمين الله بحجنتاي تبلنا خمس يوم زعمو صلاب كم استغوار ساتفو حزب هنتاي تنقاطات هتقبرالو إذا سبات زم نايزي تخصص من بتخلى برهان كتاللهم أنا حسابات تجيب بلوات رئيس لتبقوسي أبز قداي كوينهم دلو مهنياتو السبب بوحاس 4 كل تنشح تبهيل له إيلو نخلهم كزارهم كله كاب كلاتهم حادثة بنتو حادثة بزي أبوليس قريبو كرجاجز متجبّ مهنياتو بوليس فتحنا المنطقة نخي بدل نخي تالل زقمة كاري سلازم فيت نفيت نا بوليس قريب كابز عبا قداي نايتي سبكة حتى تيزلك أكندي أبزي تللي ناي بحلالو قداي مخان نبتبو تحقق نفسها بتكبر بجبري نتزم الكوتو أكار رقيبك كم زد أمس على سبت أسيرنا له سلازي قدايم تايبت حلو وحسة تبايلا خنوص إلقاها ترى زلك أنت زي كوينو بيوهنة راي مشالو بدنقات ناب مجد تفعت كيد يبلكان مرجيتا أمانيل بخالو قداي تترتيرو أبكالا إما دبر بوليس أبزنور اللقوانات مسترطر ممهر تخلى برهان صبوغ ليلا مسريتهم ممهر نبيتا سبن فلتنا أمانيل بعنقوة فليتو دليتاتون باقتاتون ترديو كاب كيدي كوت غلقا بوحس كالتيف كان خطوات بعليها اللخل كايلو تفانيو ناي نقر تعناق ناي نبرن بتصبوغ زغرب كايو حماق فريق كايلكا أي تحسبني غا ممهرقنا بمبال يزارب مرجيتا هاي اللي قال لي بيت حرسين أنا طالع ما تحجون لا جربوس ما جحت له جيب مهنيات ناي زي قاون بدي أسير نيابة مس ممر أو إنا نرحب مالتي في بيت مأسرت سلازي أفتي بيت مأسرت نرحب لنا تلالينا مالتي كم حوات على ورح زغون بحساب نقلل لنا مالتي كم سبات سلازي كاب علال كانت هات وصل كل نجار كل حربايتها هات خالط مالتي بس خالطنا ماشم مسك ما قبرنيت بنها مأسري خوين تعلل مالتي نجي كوداي كانت هاي خمسي بخمسة أسيرة صار انت هاي خمسين بهال مالتي عجي أنا خاب تزرداني كابتي على الكوا شجرنا خمسة مسترد نعيش درك فتح عمشلو أبزخانة بالحربايتها هاي جزاي فليتو كتال كم زغل تردي وخز نجارز جيروز بالأنا سب كأمن كم زي بلو كنا تاتوي كأد حربايت وسكعدي فلوتي نايلبوس كعلة يقولون مهنياتو كله سب حدا يكونن كاب سدرابيتون فلوتون جنزب كم زوصل اللوم أب أقولقلت معسرتن تهدسون سنبل كله خمسة معب بتكاس بدحريو سعب خونتات كقلت النايو جنزب كم زوصل اللوم ينقرن مالتي بخمي وسيل لكم يخنا يو بوحسنات جنزب تحجات حزنا نوصينا يلوات هالي لنا إذا ينقرن مالتي
ተጣይስካ ወይ ከዓ ሒልካ ክምለስ ስለዘይክእል ኣነ ሓና ኣምላኽ ፈልጥ ሓና ብሰላም ንውፃእ እስኻትኩም ከዓ ሓም ሰላም ፅንሑን እዩ ብድምር ገንዘብ ዝወሰዶ 42,000 ኮይኑ ማለት እዩ መምህር ተክለ ብርሃን እዚ ኩሉ ምትላል ፈጺሙ ንሽዱሽተ ኣዋርሕ ሞባይሉ ኣጥፊኡ እኳ እንተተሰወረ ግዳይ ምስ ፖሊስ ብምትሕባር ንተጠርጣሪ ንምርካብ ካብ ምክትታል ዓዲ ይወዓሉን ኣብ መወዳእቱ ግና መርጌታ ምስ መምህር ኣብ ኣስመራ ፊት ንፊት ከም ዝተጋጠሙ እዩ ዝገልጽ ገጹ ስለ ዝፈልጦ ጽቡቅ ገይረ ምሳይ ወርሒ ስለ ዝገበረ ኣጋጣሚ ረኺበ ሒዝየ ማለት እዩ ስለዚ ኣነ ሽዑ ናብ ፖሊስ ደው ኢለ እቲ ማኪና ሒዞም መፅኦም ናብ ካልኣይ መደበር ሒዞም ካብቶም መርጌታ ኣማኑኤል ዋሓስ ተፈቒዱሎ ገንዘብ ሃቡኒ እናበለ ዘታለሎም ሰለስተ ሰባት ተጠርጣሪ ብዝእምን ቃላት ኣደናጊርናዩ ኣብ መወዳእቱ ግና ጠርጢርናዮ ክንሕዞ እኳ እንተተበገስና ድሕሪ ማይ ኣብ በዓቲ ኮይኑ ሽታ ማይ ኮይንና ይብሉ ተክለ ማርያም ይበሃል ኣብዚ ሓዝሓዝ ዝቕመጥ ተማራይ 10 ክፍል ማለት እዩ ተታለለና ማለት እዩ ኣብዚ ካልኣይ መደበር እዮም ዝፋለጡ ምስ ሓውበይ ሕጂ ኣብኡ ከምቲ ዘዕለሎ ንዕኡ ነቲ ብኮ ፈሊጥ ናባና መፅኡ ሕጂ ደው ኢሉ ይረኽበኒ እታ ቴሌፎን ካብ መርጌታ ይወሲዱ ኣለኹ መርጌታ ደሓና ኣሎ እቲ ጉዳዩ ቀሊል እዩ ሕጂ ዝኾነ ጉዳይ ከዓ ባዕለይ ክከታተለሉ እየ ሰብ ስለ ደይብልኩም ብለን ሕራይ ደሓን ሽግር የለን ኣነ ሕጂ ብፅቡቕ እምበር ብሕማቕ ተረዳኹን ማለት እዩ ኩሉ ግዜ ደው ኢሉ ይረኽበን ራኸብ ደሓና ኣሎ ፅቡቕ ኣሎ ደሓን ቀሪብ እየ ገለ ብለኒ ኣብ መወዳእታ ድሕሪ ወርሒ ገለ ምስ ኮነ ማለት እዩ ዋሓሲሎም ኣለዉ ብለኒ ዝኾነ ንፈልጦ ካብዚኣ የብልና እንታይ ኢና ክንገብር ገለ መለ ምስ በልኮ እቲ ገንዘብ እኮ ዝምለስ እዩ ዶ ገለ መለ ቅድሚኡ ከዓ ወርሒ ተመላሊስ እዩ ምሳይ ሓና ኣብቲ ቤት ትምህርቲ ዋላ መዓልቲ ወለዲ ገለ ተኢሉ ምስ ባዕለይ ክኸደልካ እየ ገለ ብለኒ ሕጂ ኣሚነ እየ ማለት እዩ ጥዑይ ሰብ መሲሉ ምስ መምህር ከዓ ዝበለኒ ድሓር ሞዳሓን በቃ ተማሓውቦታተይ ክድውለሎም እየ ተማዓዱ ዘለዉ ስሙ ዝብልና ከዓ ንሰማዕ ገለ መለ ኢለ ደው ኢለሎም በቃ ድሓን ሙሳእን ገንዘብ ክእሰር ገለ መለ ብለኒ ስሙን ንኸውን ገለ ድሕር ሰበን ምስ ነገረኒ ማለት እዩ ድሕሪኡ ደው ኢለ ከምዚኣ ኣብሎ በቃ ድሓን ተን ዘለዋና ተለቂሕና ዲና ገለ ሒዘልካ ክመፅአ ናብ ዓዱ ኻላ ንራኸብ ብለኒ ሓውበ 20,000 ይብን ማለት ሒዘን መፅአ 20,000 ይብን ሰበልክዎ ቆፂሩ መዚአ ንብሄለ ከዓ ድሓን ከምኡ ጌርናስ ዋላ ተለቃቂሕና ገለስ 42 እየን ተን ናይ ዓዲ ዓቕሞም እዚአን ተለቂሖም ድዮም ገለ መፅኦም ኣለዉ ሽዑ መዓልቲ 25 ሂብን እየ ማለት ሕጂ ንሕና ዋሕስ ጥራይ ስለ ዝበለና እምበር ዋላ እንዳ ፖሊስ መፂና ገለ መሓተትና ነርና ጭኹም ዘይከውን ንፈለጥና ግን ሕና ጥራይ በቲ ኣወንታዊ ጎኑ ጥራይና ሓሲብና ንኽትኣምኖ ማዕረኹም ድኡ ዝገበረካ ስታይ ነይሩ በቃ ቀሪቢ ጉዳይ ቀሊል እዩ ሰኣን ድከታተለሉ ኢድሓን ቆልዑት ይኹም ከዓ ገለ መለ ብለኒ ሕጂ ዋላ ሓደ ሰብ የብልና ናብዚ ሓውበና የብና ገለ የብና ሕጂ ቦኸም እየ ኣሚን እያ ሕጂ ኣብ ቀይድሎ እዚ ዘታለለኩም እንታይ ተማሂርካ ካብ ዝፍፃመ እዚ ንካልኦት ከታይ ትብላ መወዳእት እምነት እውን ሓደጋ ክስዕብ ስለ ዝኽእል ብሕጊ ምኻድ ፅቡቕ እየ ዝብላኒ መምህር ኣብነት ብሉፅ ክብርታት እዩ ብስነ ምግባር ዝተኸስከሱ ተምሃሮ ንኸፍርዩ ድማ ትፅቢት ዝግበረሉ ተጠርጣሪ መምህር ተክለ ብርሃን ግና ካልእ ናይ ጥፋኣት መገዲ መሪፁ ንሱ ኣቐዲሙ 2 ምትላል 2 እምነት ምጉዳል ሓደ ድማ ንብረት ስርቂ መሓስ ዝብሉ ሕሉፍ ምዝጉብ ገበናት ዘለዎ እዩ ይኹን እምበር ብዝተወሰነሉ መቕፃዕቲ ካብ ጌጋኡ ኣይተማሃረን ንኽቡር ሞያኡ ኣየኽበረን ዝኸፍአ ተግባር ፈጺሙ ጉድለታቱ ምኹኒ ንምግባር ከዓ ጽቡቕ ክገብር ኢለ ተበጊሰ ይብል እሞ መሊሱ ድማ ውሉፍ ቁማርተኛ ስለ ዝኾንኩ ቁማር ምስ ተበላዕኩየ ነዚ ምትላል ክፍጽም ተደሪኸ ብምባል ተገራጫው መልሲ ይህብ ብምትላል ተጠርጢረ ናብዚ ኣተለኹ ፍጻሜ ኣነ ምስ መርጌታ ኣማኑኤል ኣብ ቤት ማስተርቲ ተላሊና ኣብኻ ጽቡቕ ዝምድና ኣጥሪና ክወፅእ ከለኹ ኣነ ድማ ናብ ዝተፈላለየ ስድራ ቤቱ ዋሕስነት ከሳልጥሉ ልኢኽኒ ንዋሕስ ዝኸውን ሰልዲ ክንእክብ ስለዘግባእና ኣኪብኻ ትሰልዲ ኣብ መዓላ ዕልየ ማለት እዩ እስኻ ግን ነቶም ተታልሎም ነበርካ ሰባት ውሕስነት ተፈቒዱሎ ከም ዘሎ ክንዲዝ ገንዘብ ቤት ፍርዲ ውሓስቦ ፈቒዱሎ ከም ዘሎ ኢልካ ገንዘብ እንዳተቐስካ ኢኻ ትረኽቦም ነርካ እሞ ንምንታይ ከብከምኣት ኢኻ እቲ ውሕስነት ተፈቒዱሉ ኮ ኣይበልኮነ ግን እቲ ኣነ ንውሕስነት ዝኸውን ኢለ ሰልዲ ኣኪብ ኢኻ ማለት እዩ ንውሕስነት ዝኸውን ሰልዲ ምስ በልክዎ እቲ ወዳሕዉ ሙስየ ማለት እዩ ከምዚ ናለው ዝውዶም ካብኦም ነምፅ ኢልና ካብኦም ማሕበር ኮይና ኣምፂና እዮም ሰልዲ ኣነ ከዓ ወሲደ ኣብ ውልቃዊ ማዕላ ይውዕለ ነይረ ማለት እዩ ሕጂ ኣብ መወዳእታ እቲ ሰልዲ ኣነ ምስ ተጠቀምኩሉ ክመሰውን ስለ ዘይከኣልኩ ካብኣቶም ተኣልየ እንታይ ከምዚ ተግባር እቲነት ትብል እዚ
መጀመርያ ቁሩብ ሰልም ሰሰትኩ ምስ ተኣኽቦን ንኣኽኪ ኢለኻ ክባርሳት መበገሲስ ካታሎም ኢለ ሓሰብኩም ማለት ኣነ ብዝገበርኩ ገይረታት ብሙሉ ኩሉ ግዜ ተኣርመለየ ማሲ ተዓሰለየ ብሕጂ እውን ኣነ ዝኾነ ነገር ሂወተይ ሰሪሐ ክመርሕ ከም ዝኽእል እቲ ዘለኒ ሞያ እውን ኣኸቢረ እቲ ዝግባእኒ ህዝበይን ሃገረይን ከገልግል እየ ዝዘሊ ብሕጂ እውን ኣነ ቃል ይኹነኒ ከምዚ ዓይነት ባህሪ ክሰርሕ ደልኒ ዘጋጠመ ነገራት ኩሉ ይፈልጥ ኣለኹ ከበርክቶ ዝግባእኒ ሞያዊ ኣበርክቶ እውን የበርክት ኣለኹን ብሓፈሻ ዝኾነ ይኹን ወልፊ ኣብ ሕብረተሰብና ወፃኢ ወይ ድማ ኣነ ዋሩ ምዃነ ኣነ ፈልጦ በቲ እሩ መገዲ ክኸዱ ኣነ ዝላብሎም ኣብ መወዳእታ ኣመና ጉርህን ኣማንን ምዃን ግዳያት ታለልቲ ዝገብር ድኽመት ስለ ዝኾነ ሰባት ክፍጽምዎ ወይ እውን ክሳለጠሎም ንዝደልዩ ጉዳይ ኣስተውዒሎምን ሕጋዊ መገዲ ተኸቲሎምን ክፍጽምዎ እናዘኻኽርና መደብና ንዛዝም ሰላም ክቡራት ተኸታተልቲ ብዘቕረብና ልኩም መደባት ዓጊብኩም ክትኮኑ እናተተስፈና ነዚ ዕለት ዝነበሩና መደባት ብምምዝዛምና ናይ ወትሩ ተሳታፊና ዝኾኑ ማሰኛ ኣቶ ሓድሽ ገብረ ገርግሽ ዝለኣኹልና ኤርትራ እትብል ግጥሚ ተስፊት ገብረ ሚካኤል ከቕርበልና እዩ ኤርትራ ኤርትራ ናይ ኣምላኽ ስፍራ ኤርትራ ናይ ረቢ ስፍራ ንሓያላት ብጽንዓታ ስዒራ ከም ከርመድ በርቂ ዘይደፍራ ከም መርከብ ነሆን ህዝባ ምሒራ ከም ሰብኣ ነነውየ ንህዝባ ምሒራ 24 ግንቦት ነኽብራ ምእንቲ ዛ ቅድስቲ ባንዴራ ሓድነት መን ከም ኤርትራ ጽንዓት መን ከም ኤርትራ ኒሕ መን ከም ኤርትራ 20 ሰነ ናይ ጀጋኑ ስፍራ መቃብሮም ባንዴራ ንኽደና ከይቆሩ ከይቆራ 20 ሰነ ከም ዳዊት ንጎልያድ ስዒራ ታሪኽ እምበር ኣብ ዓለም መን ኣሎ ዝነብራ ኮሮና ቫይረስ ከመይላ ናብ ኤርትራ ኣትያ ደፊራ ዝምዕዳዶ ሲኢና ዝመኽራ ዶክተራት ረቲዖም ይኽዶ ብደም ብመርመራ ኤርትራ ብመዝሙር ዳዊት ብቅንያ ያረድ ከቢራ ኮሮና ፖሊስን ጸጥታን ምስራየት ዓይና ዓዊራ ምክልኻልን ህዝብን ምስራየት ዓይና ዓዊራ ኮሮና ቫይረስ ቦይታ ብዘይ መግነዝ ተቐቢራ ትቀበር ደኣ ክፉዩ መጋብራ ደጊምና ርሑስ በዓል መስቀል እናበልና ምሳኩም ጸናሕና ኣዳለውትን ኣቕረብትን ካፕቴን ብርሃነ ዘካርያስ ተመስገንትኩ ኤርምያስ ኣስፋሃ ተስፊት ገብረ ሚካኤል ሙሴ ኪዳነ ሓበነ የማነ ብምዃኒና ክሳብ ዝመጽእ ሰሙን ሰላም ቅነ نخبرناي بوليس اللاويناي بوليس ندحنتناي بوليس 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 نخبرناي بوليس اللاويناي بوليس ندحنتناي بوليس بوليس بوليس